ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ሎሚ ዓርቢ 25 ታሕሳስ 2020 እዩ። ሰናይ ምክትታል። ኣብ ናይ ሎሚ ኣርእስታት ዜና ድማ፣ ኢትዮጵያ ኣብ ክልል ቤንሻንጉል ጉሙዝ ኣብ ዝተጓሃረ ናይ ብሄር ግጭት ልዕሊ 100 ሰባት ተቐቲሎም። ሱዳንን ኢትዮጵያን ብጉዳይ ዶብ ዘካየድኦ ዘተ ብዘይ ፍረ ተበቲኑ። ልደት ፈረንጂ ብሰንኪ ስግኣት ኮቪድ ብኢንተርነት ዝካየድ ሸመተ ብልዕሊ 60 ሚእታዊት ከም ዝዓበየ ተገሊጹ። هذه إذاعة إرنا. ዜና ብዝርዝር። ኣብ ኢትዮጵያ ክልል ቤንሻንጉል ጉሙዝ ኣብ ዝተጓሃረ ናይ ብሄር ግጭት ብውሕዱ 100 ሰባት ተቐቲሎም። ኣብ ሓያሎ ከባቢታት ናይቲ ክልል እውን ብጅምላ ናይ ዝተቐትሉ ሰባት ሬሳ ይርከብ ምስ ምህላው፣ ብዝሒ ግዳያት ዓሌታዊ ግጭት ካብዚ ዘለዎ ክዛይድ ከም ዝኽእል ይግለጽ። ኣብ ክልል ቤንሻንጉል ጉሙዝ ጸጥታ ድሕሪ ምፍራሱ፣ መንግስቲ ናይ ምርግጋእ ስጉምቲ ከም ዝወስድን ሓለፍቲ ናይቲ ክልል ድማ ካብ ስልጣኖም ክእለዩ ከም ዝኽእሉን ቀዳማይ ሚኒስተር ኣብይ ኣሕመድ ኣብቲ ቦታ ኣብ ዘካየዶ ኣኼባ ገሊጹ ነይሩ እዩ። ህልቂት ናይ ልዕሊ 100 ሰባት ዝስማዕ ዘሎ ድሕሪ'ቲ ቀዳማይ ሚኒስተር ኣብቲ ከባቢ ዘካየዶ ምብጻሕ እዩ። ቀንዲ ግዳያት ናይዚ ናይ ብሄር ግጭታት ተወላዶ ኣምሓራ ምዃኖም እዩ ዝዝረብ ዘሎ። እዚ ከምዚ ኢሉ እንከሎ፣ ኣብ ክልላት ደቡብን ኦሮምያ ምዕራብ ወለጋን እውን ግጭታት ይቕጽል ከም ዘሎ እዩ ተመልኪቱ። መንግስቲ ኢትዮጵያ ኣተኩርኡ ኣብ ትግራይ ኣብ ዝካየድ ዘሎ ኲናት ድሕሪ ምግባሩ፣ ኣብ ሓያሎ ክልላት ዝነበረ ሰራዊት ናብ ትግራይ ድሕሪ ምውፋሩ፣ ብፍላይ ኣብ ክልላት ቤንሻንጉል ጉሙዝን ደቡብን ዝጸንሐ ምትፍናን ናብ ግጭት ዓሪጉ ይረአ ኣሎ። ነዚ ዝሓለፈ ክልተ ዓመታት ኣብ ናይ ብሄር ግጭታት ተሸሚማ እትርከብ ኢትዮጵያ፣ ታሪኽ ዓሌታዊ ህልቂት ሩዋንዳ ብዝኸፍአ መልክዑ ክትደግሞ ከም እትኽእል እዮም ሓያሎ ወገናት ስግኣቶም ዝገልጹ። ሱዳንን ኢትዮጵያን ብጉዳይ እቲ ናብ ግጭት ኣምሪሑ ዘሎ ዶባት ኣልፋሽጋ ብዝምልከት ዘካየድኦ ዘተ ብዘይ ፍረ ተበቲኑ። እቲ ንክልተ መዓልታት ዝተኻየደ ዘተ ብዘይ ፍረ ዝተበተነሉ ምኽንያት፣ ኣብ መንጎ ብሪጣንያን ኢትዮጵያን ኣብ 1903 ዝተኸተመ ስምምዕ ዶባት ብወገን ኢትዮጵያ ተቐባልነት ስለ ዘይረኸበ ምዃኑ ብወገን ሱዳን ተሰሚዑ። እቲ ንክልቲኦም ወገናት ናብ ግጭት ዘምርሐ ዶባዊ ምስሕሓብ ብሰላማዊ መንገዲ ንምፍትሑ ኣብ ምርድዳእ ተበጺሑ እኳ እንተሎ፣ ኣብ ምምልካት ግና ብቐሊሉ ክፍታሕ ዘይክእል ዕንቅፋታት ገጢምዎ ምህላዉ ይግለጽ። ዝሓለፈ ቅንያት ሰራዊት ኢትዮጵያን ምልሻን ኣብ ሓለዋ ኣብ ልዕሊ ዝነበሩ ሰራዊት ሱዳን ድሕሪ ዝኸፈትዎ ተኹሲ፣ ሰራዊት ሱዳን ጸረ መጥቃዕቲ ብምፍናው ንዝሰፍሐ ክፋል ኣልፋሽጋ ኣብ ትሕቲ ቁጽጽሩ የእትይዎ ይርከብ። ብምክትል ቀዳማይ ሚኒስተርን ሚኒስተር ጉዳያት ወጻእን ደመቀ መኮነን ዝምራሕ ላዕለዋይ ልኡኽ ኢትዮጵያ፣ ካብ 22 ክሳብ 23 ታሕሳስ ኣብ ሱዳን ከተማ ካርቱም ድሕሪ ዘካየዶ ዘተ፣ ብወገን ኢትዮጵያ ዳግማይ መጥቃዕቲ ከም ዝተፈጸመ ምንጭታት ዜና ካብ ሱዳን ሓቢሮም። እዚ ኣብ መንጎ ክልቲኤን ጎረባብቲ ሃገራት ተፈጢሩ ዘሎ ዶባዊ ምስሕሓብን ግጭትን መፍትሒኡ ምምልካት ዶባት ምዃኑ እትኣምን ሱዳን፣ እቲ ኣብ ሰሙን እዚ ዘይተዓወተ ዘተ ምስ ኢትዮጵያ ክቕጽል ምዃኑ ኣፍሊጣ ኣላ። ኣብ ምምልካት ዶባት ኣተኲሩ ዝተጀመረ ዘተ ክልቲኤን ሃገራት መቐጸልትኡ ኣብ ኣዲስ ኣበባ ክካየድ ምዃኑ ተሓቢሩ እኳ እንተሎ፣ ዕለት ግና ኣይተነጸረን። ምስፍሕፋሕ ለበዳ ኮሮና ቫይረስ ንምግታእ ሓያሎ ኣብያተ ሸቐጣ ሸቐጥን ድኳናትን ምስ ምዕጻዎም፣ ናይ ኢንተርነት ንግዲ ኣብ ዝካየደሉ ክፍለ ዓለም ዝርከብ ህዝቢ ዘድልዮ ነገራት ኣብ ገዝኡ ኮፍ ኢሉ እዩ ብኦንላይን ዝሽምት ዘሎ። ብፍላይ ኣብ ቅንያት ልደትን ሓድሽ ዓመትን ንህያባት ተባሂሉ ዝሽመት ነገራት ነዚ ብኢንተርነት ዝካየድ ንግዲ ኣንሂርዎ ይርከብ። ሓያሎ ትካላት መሸጣ ክዳውንቲ፣ ጫማታትን ካልእ ንህያብ ዝኸውን ነገራትን ኣብ ኤውሮጳን ኣሜሪካን ኣብዚ እዋን እዚ ክፉታት እኳ እንተለዋ፣ ስግኣት ኮሮና ቫይረስ ግና ገና ኣንጸላልዩ ስለ ዘሎ፣ ዝበዝሐ ህዝቢ እዘን ሃገራት ብኢንተርነት ክሽምት እዩ መሪጹ። እዚ ድማ ኣብ ቅነ ልደት ፈረንጅን ሓድሽ ዓመትን ነዚ ናይ ኢንተርነት ንግዲ ብልዕሊ 60 ሚእታዊት ኣዕብይዎ ይርከብ። ብኣሃዝ ክግለጽ እንከሎ ድማ ልዕሊ 40 ቢልዮን ዶላር ኣቢሉ ከም ዝግመት ሓደ ኣብ ናይ ኦንላይን ንግዲ ኣተኲሩ መጽናዕቲ ዘካየደ መርበብ ሓበሬታ ኢማርኬት ሓቢሩ። እታ ዝበዝሐ ናይዚ ሸመተ ዝሸፈነት ኣሜሪካ፣ ኣብዚ ቅንያት ልደትን ሓድሽ ዓመትን ልዕሊ 10 ቢልዮን ዶላር ብመንገዲ ኢንተርነት ንግዳዊ ልውውጥ ተኻይዱላ። ብኢንተርነት ዝካየድ ንግዲ ንስግኣት ኮሮና ቫይረስ ብተዛማዲ ዘቕንጥጥን ካብ ድኻምን ሃለኽለኽን ዘድሕንን እኳ እንተኾነ፣ ሓደ ካብ ማሕበራዊ ሙቐታት ዝኾነ ኣብ ዕዳጋ ብኣካል ዝካየድ ሸመተ ዘይምህላው ግን ከም ማሕበራዊ ቅልውላው ዝርእይዎ ብዙሓት እዮም። እዚ ናይ ኦንላይን ሸመተ ከም ባህሊ ከይዕብልል ስግኣቶም እውን ይገልጹ እዮም። ኤርትራ ኣብ ትርከበን ዝበዝሓ ሃገራት ኣፍሪቃ ግና ካብዚ ዓለምና ተጸሚዳትሉ ዘላ ናይ ኢንተርነት ንግዲ ወይ ድማ ናይ ኦንላይን ሸመተ ዝተገለላ ብምዃነን ስግኣት ዕብለላ እዚ ንግዲ ዘሻቕል የብለንን። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዕላል ምስ ንጉስ ዓርከይ። መመረቕታ መበል 26 ዙርያ ሃገራዊ ኣገልግሎት ምስ በጽሑሲ ኣገሪሙካ ዶ ኸውን? ብዝብል ሕቶ ጀመረኒ ንጉሰ ቅድሚ ገለ ዓመታት። ጽቡቕ እዩ ገሚቱ። ሳዋ ክለዓል ከሎኸ እንታይ ዘየገርም ሸነኽ ኣለዎ? ምቑጻር ካብ ዘቋርጽ ነዊሕ ገይረ ኣለኹ። ግና ሓቅኻ፣ ብዙሕ ዙርያታት እዩ። ሳዋ ክጅመር ከሎ ዝነበረ ኮነን እዚ ናይ ሕጂን ከተረኣእዮ ከለኻ ግና ሰማይን ምድርን እዩ። ድማ ወሰኸኒ። ብርእይትኡ ከም ዘይተመሰጥኩ ብምልክት ኣርኣኽዎ። ክንደይ ሰብ እኮ እዩ በቲ ናይ ሳዋ ዕላማ ዝጠራጠር ነይሩ። ካብቲ ናይ ሽዑ ሚኒስተር ምክልኻል ዝነበረ ኣትሒዝካ እየ ዝብለካ። ንሳዋ ዝኣመነላ ኣይነበረን። ሕጂ ግና ብንጉሰ ክግረም ግድን ኮነ። ካብ ሽዑ ክሳዕ ሕጂ እንታይ ተቐይሩ? እንታይ ከም ተቐየረ ደኣ ኬድካ ረኣዮ። ባዕል ንስኻትኩም ክትዕለሙ ከለኹም ሳዋ እንታይ ትመስል ነይራ? ሕጂ ኸ ከመይ ኣላ? ዕላማ ሳዋ ወላ ገለ ትብል ኔርካ እሞ፣ እቲ ዘይተኣምነሉ ዝነበረን ሕጂ ዝተኣመነሉን ዕላማ እንታይ እዩ? ስማዕ ሚልዮን፣ ክንደይ ድያ እዚ ሳዋ ዝበሃል ክተርፍ እዩ፣ ኣይምልእዎን እዮም ትብል ነይራ? ካብ ክልተ ሰለስተ ዙርያ ኣይሓልፍን እዩ፣ ባጀት ስኢኖም ከቋርጽዎ እዮም እኮ እዩ ዝበሃል ነይሩ። ስለዚ ዕላማ ሳዋ እቲ ምቕጻል እዩ ዲኻ ትብለኒ ዘለኻ? እቲ ምቕጻል ጥራይ ኣይኮነን። ሕሰቦ እስኪ፣ ንመበል ክንደይ ግዜ መንእሰያት ተመሪቖም ኣለዉ? 26 ግዜ ክበሃል ከሎ እኮ ክንደይ ፈርዮም ኣለዉ ማለት እዩ? እስከ ብግምት ኣብ ነፍሲ ወከፍ 5,000 ጥራይ ይመረቑ ንበል። በርኳ ልዕሊ እዩ። ካብ ሳዋ ጥራይ 130,000 መንእሰያት ኣፍሪኻ ኣለኻ። ማነት ሒተ ኣለኹ። ዕጽፊ ዝኾኑ መንእሰያት ሳዋ ኣፍርያ ኣላ። ናብ ምንታይ ኣፍርያቶም? ከመይ ገይራ እያኸ ኣፍርያቶም? ብሕቶይ ቅጭ ክመጾ እንከሎ ካብ ገጹ ኣንበብኩ። ሳዋ ከመይ ገይራ እያ ነዞም መንእሰያት ኣፍርያቶም ትብል ኣለኻ? ማለትሲ፣ እዞም መንእሰያት እዚኣቶም ምፍራዮም ኣይምተረፈን። ክጉብዙ ከለዉ እዮም ናብ ሳዋ ዝውሰዱ ዘለዉ። ሕጂሲ ናይ ዝዓብዩ ዘለዉ መንእሰያት ቁጽሪ ኢኻ ትጽብጽብ ዘለኻ። ብዝኾነ ግና ሳዋ ኣፍርያ ዝብል ኣዘራርባኻ ኣይተረድኣንን። እሞ ሕጂሲ ሳዋ ኣየፍረየትን ዲኻ ትብለኒ ዘለኻ? ግድን እንተ ዘይበልካኒ፣ እንተ ኢልካኒ ክብለካ እኽእል እየ። ኣፈይ መሊኤ ከምኡ ዋላ እንተ ዘይበልኩኻ ግና፣ ሳዋ ኣብ መገዲ ጸኒሓ ተሕልፍ ዘላ መኻልፍ ኮይና እያ ትስምዓኒ። ንሱ ናትካ ዝንቡዕ ስምዒት ጥራይ ክኸውን ዝኽእል። ሕጂ ንስኻስ ኣብ ሳዋ ዝተማሃርካዮ የብልካን ማለት ድዩ? ካብ ዝኾነ ኩነታት ክትመሃር ግድን እዩ። መሪጽካ እትኣትዎ ትምህርቲ ግና ካብቲ ካልእ ይፍለ እዩ። እሞ ኣብ ግዜኹም መን ዶ ገዲዱ ሳዋ ወሲዱኩም እዩ? ዘይባዕልኹም ትኸዱ ዝነበርኩም። ብዝብል ዘረባ ናብ ካልእ ኣንፈት ክጠውየኒ ፈተነ። ኣነ ግና እቲ ዕላማ ሳዋ ዝበሎ ኣይተረድኣንን ነበረ። ሕጂ ግና እንታይ የገርመካ ከም ዘሎ እዩ ጠፊኡኒ ዘሎ። ሕሰብ እሞ፣ ካብ ቀዳማይ ጀሚሩ ሕጂ ናብ መበል 26 ዙርያ ክበጽሕ ከሎ። ኢሉ ንኽሓስብ ዓደመኒ። ኣነ እውን ሓሰብኩ። ካብ ቀዳማይ ዙርያ ክሳዕ መበል 26 ዙር ክበጽሕ ከሎ፣ እዞም ሕጂ ተመሪቖም ዝበሃሉ ዘለዉ ናብቲ ኣገልግሎት ዝበሃል ክኣትዉ እንከለዉ፣ እቶም ኣብ ቀዳማይ ዙርያ ዝነበሩ ገና ኣይተፋነዉን። ንሱ እንተሓሲበዮ እሞ መሊሱ እዩ ቅጭ ዝመጻኒ። ንርእስኻ ቅጭ ምምጽእ ደኣ እንታይ ቅጭ ክመጸካ እዩ? ሳዋ ሕጂ እኳ ከምቲ ትፈልጣ ኣይኮነትን። በቃ ኮሌጅ እያ ኮይና። መንእሰያት ከኣ ብኣእምሮን ውትህድርናን ተሳሒሎም ይወጹ ኣለዉ። ካብኡ ምስ ወጹኸ? እንታይ ኢኻ ንዘረባ ናብዝን ናብትን ተብሎ? ሳዋ ክሳብ ክንደይ ተድምዕ ከም ዘላ፣ እንታይ ዓይነት ሰብ ተፍሪ ከም ዘላ እንተነገርኩኻስ፣ ብድሕሪኡ ኢኻ ትብለኒ? ሳዋ ደኣ ዘዝፈረዩላ ዶ ኣይኮነትን ትወስድ ዘላ? ብድሕሪ ሳዋኸ ክንደይ ሚእታዊት ካብዚኣቶም እዮም ህይወቶም ክመርሑ ዝኽእሉ ዘለዉ? ንጉሰ ቅድሚ ንሕቶይ ምምላሱ፣ ብናይ ምንእኣስ መልክዕ ፍሽኽ ክብለኒ ሃቀነ። ኣይ ሚልዮን፣ ነቲ ናይ መመረቕታ ስነ ስርዓት እምበኣር ኣይተኸታተልካዮን። ዕላማ መንግስቲ እንታይ ምዃኑ፣ ፕረዚደንት እንታይ ከም ዝበለ ኣይሰማዕካን ማለት ድዩ? በለኒ እናተገረመ። ዘይምስምዐይ ሓጢኣት ከም ዘይምዃኑ ገለጽኩሉ። ዕላማ መንግስቲ ትፈልጥ? ዜሮ ብኽነት ዓቕሚ ሰብ እዩ። ዝብል ነዊሕ ሓረግ ኣቕረበለይ። መራሒ ሃገርና ንሳዋ ጓሲስዋ ዝኸደ ሓረግ ምዃና ተረዳእትኒ። ካድራትና ድማ ንጫፍ ዘረብኡ ሒዞም ይጉተቱ። ኣነ ግና ካብ ኩሉ ዝገርመኒ እንታይ ምዃኑ ትፈልጥ? ንጉሰ ሕቶ ኣቕረበለይ። ንዓይ ዘየገርመኒ ዓይነት ከም ዘገርሞ ኣቐዲመ ገመትኩ። ተድረር። በልክዎ ሓውሲ ቃጫጭ። ኣነ ዝገርመኒ ናይቲ ሰብኣይ ራእይ እዩ። ኢሉ ኣገረመኒ። መብዛሕትኦም ኣድነቕቱ እቲ ሰብኣይ እናበሉ እዮም ዝጽውዕዎ ንሓያል ሃገርና። ኣብ ኤርትራ ሓደ ሰብኣይ ጥራይ ከም ዘሎ ክሕብሩና ዝደለዩ እዮም ዝመስሉ። ከምኡ ምባሉ እኳ እንተ ዘይገረመኒ፣ ኣብ ሓሳቡ እሰማማዕ ምዃነይ እዩ ገሪምኒ። ኣነ እውን ራኢኡ ገርመኒ እዩ። በልክዎ፣ ኣነ እውን ብግደይ። ንጉሰ ናብ ፍሽኽታ ተቐየረ። ገርመካ እዩ። እዚ ኹሉስ ከመይ ገይሩ ሓሲብዎ? በለኒ፣ ናብቲ ናቱ ዓይነት ምግራም እናዓደመኒ። እወ፣ ከመይ ገይሩ ከምዚ ዓይነት ራእይ ክቐርጽ ክኢሉ? ዘገርም እዩ። ተሓወስክዎ ብዘረባ። ብሓሳብ ግና በበይንና ከም ዝነበርና ክርድኦ ግዲ እዩ ጀሚሩ። ኣብ ገጹ ዝነበረ ፍሽኽታ እናሃፈፈ ኸደ። ከመይ ማለትካ እዩ? ሓተተኒ ጥርጣረ ብዝመልኦ ኣገባብ። ብዙሓት ራእይታት እንድዮም ዘለውዎ። ኣብዚ ናይ ሳዋ ረኣዩ፣ ንኣብነት፣ ከመይ ገይሩ ክሳዕ 26 ዙርያታት ዝምረቑ ወይ ከኣ ዝርገሙ፣ ኩሉ ከይተፋነወ ከገልግል ይረኣዮ ነይሩ። ከመይ ገይሩኸ ተማሃሮ ትምህርቶም ኣብ ሳዋ ከም ዝውድኡ ወይ ከኣ ከይተማሃሩ ከም ዝተርፉ ገይሩ? እዚታት ግርም እዩ ዝብለኒ። በልክዎ። ካልእ ራእዩ ኣይረኣየካን ማለት ድዩ? ካልእ ራእዩ ደኣ፣ ድሕሪ ዕስራን ገለን ዓመታት ከተማታት ኤርትራ ጸልሚቶም፣ ኣብ ገገዝኡ ማይ ዝረክብ ዝነበረ ህዝቢ ፊስቶ ሒዙ ክጓየይ ይረኣዮ ምንባሩ ድማ ገርመኒ። ወሰኽኩሉ። ነዚ ንግዜ ተኸሲቱ ዘሎ ጸገማት እናልዓልካ፣ ነቲ ዝዓበየ ራእይ ከተጥፍኦ የብልካን ሚልዮን። እንቋዕ ከምዚ ክትዛረብ ኣይሰምዑኻ ሓለፍትና። ድኹም ሕልና እዮም ይበሉኻ ነይሮም። እዚ ግዜ እዚ ናይ ተጻወርትን ናይ ተጻዋርነትን ግዜ እዩ። ሕጂ ዘለቕ ወለቕ እንተ ኢልካ፣ ኣኺልካ። ታሪኽካ ተጸይቑ ማለት እዩ። ነየናይ ኢና ክንጻወር ዘለና? ንጌጋታት መንግስትና ዲና ክንጻወሮ? እሞ እዚ ኩነታት ይርድኣካን እዩ ዘሎ ማለት እዩ። ባዕልኻ እኳ እናረኣኻስ እንታይ ትብል ኣለኻ? መበል 26 ዙርያ ክምረቑ ከለዉ፣ እቶም ቀዳማይ ዙርያ እንታይ ኮይኖም ዘይተፋነዉ? መንግስትና ባጀት በዚሕዎ መስለካ? እንታይ ኮይንና ኸ ብሕጽረት ኤሌክትሪሲቲን ካልኦት ኣገልግሎታትን ንሳቐ ኣለና? መንግስቲ ዝከኣሎ ገብር ኣሎ። ግና ተጻብኦታት በዚሑ በጃኻ። ኢሉ ንኸማርር ዓደመኒ። ነዚ ተጋግዩ ዘይፈልጥ ዝብሎ መንግስቲ ከየማረርኩ፣ ኣንጻር ኩሉ ተጻብኦታት ደው ክብል ድማ ጻውዒት ኣቕረበለይ። በረዳድኣ ንጉሰን ካልኦት ካድራትን ሽግር ዘበለ ካብ ጌጋ መንግስቲ ዘይኮነስ ካብ ግዳማዊ ሓይልታት እዩ ዝመጽእ። ራእይ መንግስትና ወይ ድማ መራሒና ንዓለም ብምልእታ ኣላሽ ኣቢልካ ሓንቲ ልዕሊ ሓያላን ሃገር ምፍራይ እዩ። ናብዚ ንምብጻሕ ከኣ 100 ዓመት ንድሕሪት ተመሊስካ እዩ ዝጅምር ድማ ይብሉና። ንሕና ግና ናብታ ዝነበርናያ እኳ እንተዝመልሱና ንልምኖም። እንተኾነ ንሳቶም እውን ግዳያት እዮም። ናይ መን ግዳያት ምዃኖም ዘይምፍላጦም ድማ ዝያዳ መሳኪን ይገብሮም።